تري كي تقالسي كي مكته حالة يلنزل عوت سلازن سرح نسرح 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 سرح كبرت ونسرح. سلام تخطاتلتنا channel كما يكون كما تخونوا السنة كتكونوا وتمنيو تيو لومي حنتازيا قداسي تارستي عزلكم قريبا زلخو كل التازيين فليات هقرات بعبيتن زي ودازرا بمعباليين جن أقرامي زخونة وددر زلون هقرات كن رينا نيذرلاندس وي هولاند مس كندا هنا خنري زين كل التهقرات بزح أنصار زخونة ويكا كنا تصار زي خل رقوحيتات كن ريالنينا حاده بزح حزبي أب كلتين هقرات هلنا كالاي دما كابنا بنك خيز دلي أي ساننيو لعلو كل دما زعبا زين هقرات كلتين بمنسسار تخكلني حبريتا كبنا زغيل ناب نخدو كابنا بنكن كي نحسن تلنا دما إذا حبريتا زي كموكس كنت كملو نخلينا تعلامانا يزيد ما زيادة بزعباتن هقرات عمق إلكا كل درجة ناي هقر إيكونومينا تخمس لزخون ويقال ذي يكونسي أب كل مداينا هيوت كنريكم فتنينا كاوت أيون حدا رقو حيتات بدحريت بيزنس نخد قبر دي كالمان قتاتنا من داي أيناي هقر فلكسبيليتي هبون كنريكم فتنينا كينا واحكو عجي قاتا نتن هقرات النارانا انا تعذبنا بحادة كنسرح كنجمرينا سكرين شير كقبريه كم وترو كل التهزينا قدست هقرات كنرينا انبهار زين كل التهقرات كم كلنا نفلطو كندان هولندن ويكا نيذرلاندن عبيتي ابترزناي معبالي زركبا هقرات مخانن من ما نمغلاز اللي يكون سلازم مجمريا بتي حفشا وحبريتا خنجمر حفشا وحبريتا كنر خلنا بيتنا تنكر مجمريا اوف كورس كندا بسمين امريكا تركب اوروبا دما معراب هولند ويكا نيذرلاندز دما معراب اوروبا تركب بيتن كندا كبابي 10 مليون 400 كيلومتر صفحات كل خلو نيذرلاند ويكا هولند دما 4 حدن شح 4 حدن 5 4 حدن شح 500 4 3 كيلومتر 4 كيلومتر صفحات اللو بخالا زراربا كندا 340 لعلي 340 جزيه كند هولنديا كساب كندي هولند نشتي مخانا مس كندا بمنتصار نخنريله زربلو اب كندا انجليش اب هولند دما داتش زبحال ቋንቋ يزرب عينت منجستناتن كلتين بفدرالاوي ويكا ببايتو ناي منجستي عدنجلي هولند parliamentary constitutional monarch نكسنت كنسو ببايتون بديمقراطي زمحادر هاجريو كندا وانت مساسلنت فدرالاوي تن ستيتس ناتن نزلون ببايتو دما زمحادرا جن قال كفالنا نكسنت دمالو مالتي زت مسرتالو هولند تنتاوي بمساعد مس كندا بموددار هولند ازيت تنتاوي شحن 648 نيد هولند كمسرت كله شحن 897 دما كندا رئيس كتمان ناي كندا تورونتو يكونت اوتوا تبهل ناي هولند دما كل سب كم زفلتو امستردام እዩ ማለት እዩ ሕጂ አገራ መነጥ ክንሪና በዝ ህዝቢ ክንሪና እቤተን ካናዳ አዚያ ከም ተዓብሪና ፀኒና ኣብ ህዝብን ተመፂና ኦፍ ኮርስ ኣብ ካናዳ 38 ሚሊዮን 38 ሚሊዮን ህዝቢ ይቕመጥ ኣብ ታኒሽ ተጫቂ ዝኾነት ኣብ ኔዘርላንድ ግን 17.5 ሚሊዮን خላ ዘራርባ ከባቢ ፍርቂ ህዝቢ ካናዳ ወላ ካብዕበ ዘይ ዛነቃ እንትኾና فرق كباب فرق حزبي ناي كندا جن اب هولند يقمت this is very very unique صعقنا حزبي تقمات صعق خنرخلنا اب كندا مستعبيتهم 3 سنه بشمن تسب اب 40 كيلومتر قمت خلو اب نيذرلاندز كن 430 سبات اب 40 كيلومتر سلازي بتعمي صعق حزب اللو كم بعل نيذرلاندز كمون سويس زياتهم ازيم صعقس باللوم ناشتو كنسن ازيم بزح حزب سلا زلون ناي منبار عدمه لايف ابي خا زياده خنبر تقل ابي زلو حزب زياده ينبر انتيلا تمساسلنا طبدق تبعتيو كلتين هجرات 80 يالون ابدق نستيو 84 كندا 83 نيذرلاندز افريج مع كلاي عدمه ناي هجرات ترينا 41.8 كندا 40 كلتن بشمنت دما اب نيذرلاندز نري
ናይ ምውላድ ውን birth rate ናይ ክልቴን ተመሳሳልነት ኣለዎ ቁርብ ኣብ ኔዘርላንድስ 9.7% ማለት እዩ death rate ከምኡ ቁርብ ኣብ ካናዳ ኣብ ኔዘርላንድስ ይዓቢ migration rate ድማ ብሓፈሻ ካናዳ ብዙሕ ስደተኛ እዩ ዘለዎም 5.46 ኣብ ላዕሊ ዝኾነ ናይ ስደት ኣለዎም quality of life very important ብንርኢ ኣለና ሕጂ ምን ኣብዚኣ ምስጋርና ንእሽተይ announcement ላትኒ عبب السرات عبب السرات channel مچم channel قلاوي كورسات ناتي كورسات حتى سحات هاردمي كم زلوخ يفلدي كورسات حتى وان ديسكاونت لنا هدكم كورسات ويب سايت سدو very much امبار ኣብ ሓደ ሃገር منبار ጽቡቕን ሕማቕን ክንዛረብ ከለና ተቐዳማይ ዘገድስ quality of life እዩ ታ ዓይነት ህይወት ኣብታ ሃገር ከተሕልፍ ትኽእል quality of life እጂ ብኸመይ ሰሪዖም ኣለዎ ኣብዚ ትዝበለፀ 100 ኢሎም ኣለዎ ትዝሓመቐ ባዶ ስለዚ ናይ ሓደ ህይወት ርጉእነት ድማ ወይ ጽባቐ ናይ ህይወትካ ድማ በዞም ረቑሒታት ይርኡ ሓደ እቲ ትነብረሉ ዘለኻ ፖለቲካ ወይ ከዓ እቲ መንግስቲ ክሳብ ክንደይ ርጉእነት ኣለዎ ኣብ ርጉእ ዘይኮነ ሃገር ጽቡቕ ክትነብር ስለ ዘይትኽእል ፖለቲካል ስታቢሊቲ ናይ ካናዳ 85 ካብ 100 ሂቦም ኣለዉ ናይ ኔዘርላንድስ ካ 84 ስለዚ ጥቃጥቃ ግን ቁሩብ ሆላንድ ኣብ ካናዳ ይበልጽ ማለት እዩ ሲቪል ራይትስ መሰላት ሰብኣዊ መሰላት ድማ ኣብ ካናዳ 92 ኣብ ኔዘርላንድስ ግን 98 ኦልሞስት ካብ 100 ጥራይ ጎዲልዎ ማለት ስለዚ ሲቪላዊ መሰል ኣብ ሆላንድ ይዓቢ ጥዕና 78 ንካናዳ 83 ንኔዘርላንድስ ኣብ ዝውን ኔዘርላንድስ ትበልጽ ክላይመት ወይዘር ማለት እዩ 33 ንካናዳ 21 ኔዘርላንድስ ስለዚ ኣብ ወይዘር ካብ 133 ንካናዳ 21 ስለዚ ካናዳ ትበልጽ ማለት እዩ ኮስት ኦፍ ሊቪንግ ብሓፈሻ ናይ ምንባር ዋጋ ክሪእዎ ከለዉ ጽባቐናቱ 100 ዝበለጸ ኢልና ኣለና ኣብ ዝውን 40 ንኔዘርላንድስ 37 ንካናዳ ስለዚ ሆላንድ ይበልጽ ፖፑላሪቲ ህቡብነት ናይተን ሃገራት ድማ 45 ንካናዳ 36 ንኔዘርላንድ ስለዚ ህቡብነት ሞር ካናዳ ህቡብነት ኣለዋ ማለት እዩ ኣገዳሲ ነጥቢ ኢኮኖሚ is very important ንዓና so ኣብዚ እንታይ ክንርኢ ኢና ኢኮኖሚ እንታይ ይብለና ኣሎ መጀመርያ ባጤራታት ናቱ ናይ ካናዳ ዶላር ኣለዎም ናይ ኔዘርላንድስ ድማ ዩሮ እዩ so unemployment ሽቕለት ኣልቦነት ኣብ ካናዳ 7.5 ኣብ ሆላንድ ግን 4% ስለዚ ሞር ሽቕለት ኣልቦነት ኣብ ካናዳ ኣሎ ካብ ኣብ ኔዘርላንድስ ማለት እዩ ስለዚ ሽቕለት ኣልቦነት ኣብ ካናዳ ይዓቢ ስራሕ ክትስእን ኣብ ካናዳ ይዓቢ ካብ ኣብ ኔዘርላንድስ ማለት እዩ ጆ ዚያሪና ኣለና እዚ ሓበሬታ ዝልክዕ ነዛ ሕጂ ደቂቕ ዘለዎ ኣይኮነ ካብ ብናይ ዓሚ ምክንያቱ ኩሉ ኣብ ሓፂር ግዜ ኩሉ ኣብዴት ገብርዎ ስለዘይኩሉ ምዝ ሕጂ ዘሎ ቁጠባዊ ኢኮኖሚ ዓለም ናበይ ይኸይድ ኣሎ ክንሪኦ ኢና ስቲል ዝተቐየረ ኣብቲ ናይ አንኤምፕሎይመንት ብዙሕ ከይህሉ ይኽእል እዩ ግን ኣብ ዝቕፅል ግን ክረአ ይኽእል ኸውን ኢንፍሌሽን ዝቕባበ ትኽክል እዚኣ ነጥቢ እዚኣ ትኽክለኛ ኣይኮነትን ኣብ ካናዳ 3.4 ኣብ ኔዘርላንድስ 2.6 ስለዚ ሞር ኢንፍሌሽን ኣብ ካናዳ ኣሎ ኣብዚ እዋን እዚ ክልቴን ኣብ 8 ወይ ልዕሊ እዩ ኢንፍሌሽን ሬት ኣለዎን ማለት እዩ ግን ብሓፈሻ ኢንፍሌሽን ኣብ ካናዳ ይበዝሕ ኣብ ኖርማል ግዜ ማለት እዩ ይዓቢ ካናዳ ካ ምንሃር ናይ ዋጋታት ኢንፍሌሽን ካ ምንሃር ናይ ዋጋታት ማለትና እዩ ኮስት ኦፍ ሊቪንግ ምስ ኣሜሪካ ብምንፅፃር ናይ ምንባር ዋጋ ወይ ካ ክብሪ ናይ ዋጋታት ናይ ህይወት እንታይ እዩ ናይ ካናዳ ናይ ኣሜሪካ ሚት ወሲዶ ናይ ካናዳ ካብ ናይ ኣሜሪካ ይኸብር ናይ ሆላንድ ግን ካብ ናይ ኣሜሪካ ይሓስር ስለዚ ኣብዚ ሆላንድ ይሓስር ካብ ካናዳ ንኽትነብር ማለት እዩ ታክስስ very important ኣብዚ ፍልልይ ክንሪኢና ካናዳ ታክስስ 21.5 ክኾን ከሎ ኣብ ኔዘርላንድስ ግን 41.2 ታክስስ ሕጂ ብዙሕ ነጥብታት ክንእቱ ንኽእል ኢና ስለዚ ክንጥንቃቅ ክንክል ኣለና ታክስ ብዙሕ ቫርያንት ሳብ ክምፅእ ስለ ዝኾነ ብሓፈሻ ግን ጀነራል ክንሪኦ ከለና ካናዳ ኣብ ካናዳ ይበልፅ ብሓፈሻ ንበዓል ካናዳ ሰሓብነት ዝህልወን ድሓር እውን ክንሪኦ ኢና ቢዝነስ ንኽትምስርት ኣብ ካልእ ነገራት ክትገብር ከለኻ ዘን ሰሜን ኣሜሪካ ዝያዳ ሰሓብነት ኣለዎን ካብ ኤውሮፓ ከም ሰራሕተኛ ኮይንካ ንኽትነብር ስድራ ክትገብር ከለኻ ንጥዕናኻ ንጥዕና ስድራኻን ግን ናይ ኤውሮፓ ሃገራት ኣዝየን ውሕስነት ከም ዘለወን ንምልከት ማለት እዩ ከምኡ ኣቨሬጅ ኢንካም እቲ ቁጠባ ናይቲ ሃገር ብህዝቢ ክምቀል ከሎ ናይ ካናዳ 48,000 ክመፅእ ከሎ
دولار مالتيو ناي نيذرلاندس 56,000 يبلص مالتيو سلازي تاي نبلا لنا ابزخا اتي افريج انكم ناي هولاند كاب ناي كندا كم زبصح مري كورابشن اندكس مور اب كندا لو كاب 26 اب كندا 10 متدما اب نيذرلاند سلازي اب زون اب قطباون كليرلي بنصور ناي نيذرلاندس بلوصنت نري مالتيو الزجن نحبشان نحبشا بكلتيو معردين تلكمني I don't know حفشا حبريتا وسيدنا تخيلنا جن زيادة ز حبريتا زون كابسب نفسب فلالي اب هولاند صبغ زخد سبات الله اب كندا صبغ زخد سبات الله سلازي صعرنا يسبن بالحاتنا يتسبن هاي تقلملن اب قدمت اتيخا كل جزي نصعر امسب سمين امريكا بزمتص اب كالي فيديو كندا امريكانون كودادركم يتقاطقا خلو انت فلوينت كم زلون كنرينا منالباتو دليوات خوينكم زارس اب حبريتا ابوني اب كومنت قدفوا لي مالتيو نزا فيديو لايك ابوان اب كالو تخبط بليز بزو سبكم محرلو سلازي خيل very important زانت بزيا صنيحلنا كنرياينا زنا ايكونوميناتهم كنمنت بيتالو دحريلنا كنرياينا نايت اعتقرتي بحفشا ابت الصفحات نايت هاجر سلازي مركز كبيدي كتودادرو بحفشا كن نشح كيلومتر نشح سبات بكيلومتر كرو خلو تعتقرتي اب كندا يحايش اب ريد رودز نبلالنا اب ترجع كنريو خلناون اب كندا يعب يبلص يبلالو ግን እዚ ከተወዳድሮ ቁርብ ክብድ ዝበለይ ኤነርጂውን ከምኡ ቴሌኮሙኒኬሽን ከምኡ ኣብ መወዳእታ ናይ ጥዕናይ ናብ ዝኾነ ወዳድር ንኽእል እሱ ድማ ብዙሕ ዓራታት ንሽሕ ሰባት መወዳድርነት ብዝጥቀምሉ ኣብ ካናዳ 2.5 ክኸውን ከሎ ኣብ ኔዘርላንድስ 3.7 ስለዚ ኣብ ኔዘርላንድስ ይሓይሽ ደኳትር ንሽሕ ሰባት ድማ 2.6 ኣብ ካናዳ 3.5 ድማ ኣብ ኔዘርላንድስ ኣብ ዝውን ኣብ ኔዘርላንድ ይበልጽ ሽኮርያ ዲያቤትስ ኣብ ካናዳ ይበዝሕ ኣብ 7.6 5.4 ካብ ኔዘርላንድስ ቱበርኩሎሲስ ዓባይ ሰዓል እሱ እውን ኣብ ካናዳ ይበዝሕ ናይ ምሕዋይ ደረጃ ኣብ ስለዚ ብጥዕና ክሊርሊ ኣብ ኩሉ ኔዘርላንድ ይበልጽ ብጀካ ኣብ ናይ ምትካኽ ሞር ኔዘርላንድ ኣለዋ ማለት እዩ so next እንታይ ክንርኢና give me 1 second ኢንካም ናተን ክንርኢ ክንፍትኒና ኢንካም አቨሬጅ ኢንካም ንሪኦ ፀናሕና ምስ ኩለን ሃገራት ብምውድዳር ክንሪአን ኢና ኣብዘጂ ታዩቲ አቨሬጅ ኢንካም ንዓመት አቨሬጅ ኢንካም ንወርሒ ድማ ክንርኢና ኦፍ ኮርስ ተን ዓመታዊ ኢንካም ብቁጠበን ምስ ህዝበን ክነፃፀር ከሎ ኣብ ላዕሊ ደረጃ ዝርከባ ከም በዓል ሞናኮ ቤርሙዳ ናይሽ ሃገራት ከምኡ ድማ ካብተን ዓበይቲ ሃገራት ሚልዮናት ሰብ ዝቕመጠን ድማ ስዊዘርላንድ ብ9,000 ኣብ ቅድሚት ኖርዌይ ድሕርያ ብ84,000 لكسمبورغ اب 50 كمنا بلاي خدا ابي الله ازن هاجرات Netherlands where is Netherlands right Netherlands is مبل 14 ب 56,000 نعمت 14,600 كان ورحي مالتيو اب مبل 14 درجه لا كندا دما ب 48,000 اب مبل 21% لا مالتيو سلازي اب زون بكليرلي رينا يغمصنانا ناي نيذرلاندس بلوصنت ننجنزب مالتي ابدريد متينا قطبا ناي كلتين هاجرات كن ودادر تجميرنا بحفشا مجمريا انوالين كما جي دي بي ناتن عمتاوي قطبا ناتن معقني كرخلو اب كتشن 11 ناي كندا 1.9 ويكا كباستات كلته تريليون زخون قطبا نيروم بنصارو مس من حساب قمد متاو نيذرلاندس 1 تريليون على 1 تريليون قطبا لوا قال كابتن ازين حيالات هاجرات اوروبايا نيذرلاندس ولا نشتين تخونت بر كابيتا ترينا دما اتي قطباناتن بهزبان كمقال كله 52,000 ني اب كندا كون كله اب نيذرلاندس ما 58,000 يمت مالتيو عداناتن بمنصرنا قطبان كنرين كلنا ناي كندا لعلي قطبا عدا خمزلوا كلته تريليون عدا لوا ስለዚ እዘን ሰሜን አሜሪካ ይሁን ካናዳ ብዙሕ عدا ኣለወን ብመንጽሩ ኒ ኔዘርላንድስ ክንርኢ ከለና 52% ስለዚ ፍርቅ ናይ ቁጠባይ عدا ዘለዋ ስለዚ ኣመና ዝተዓደየት ሃገር ኣይኮነን ካብ ኤውሮፓ ቁርብ عدا ኣለዋ ሆላንድ ምስ በዓል ስዊድን ስዊዘርላንድ ከተወዳድር ከለኻ ብሓፈሻ ግን ምስ ካናዳ ክትሪኦ ከለኻ እቲ ሃገር عدا ናቱ ውሑድ እዩ ምስ ቁጠቡ ብምንፅፃር ማለት እዩ so per capita sorry نمنسب مغلوه خلو هذا دما expenditure ني اب تمرتي انفست زغبرو ترينا دما
12% ናይ ቁጠባኦም ካናዳ ኣብ ትምህርቲ ኢንቨስት ክገብሩ ከለዉ ተመሳሳሊ 12.9 ድማ ኣብ እንታሽሙ ጊሚዋንሰክ ሪፍሬሽ ንገብሮ ሶ 12.9 ድማ ኣብ ካናዳ ኣብ ኔዘርላንድስ ኣብ ኢንፍራስትራክቸር ኣብ ትምህርቲ ናቶም ኢንቨስት ይገብሩ ከምኡውን ኣብ ተመሳሳልነት ንርኢ ማለት እዩ ሶ ብሓፈሻ እዚ ንሪኦ ዘለና ሕጂ እዚ ዝረኣናዮ ንክልቲአን ሃገራት ኢና ነወዳድር ፀኒሕና give me 1 second እምበኣር እዚአን ሃገራት እዚኣተን ከም ዝረኣናዮ ብቁጠባ ወላ እኳ ዝመጣጠን ቁጠባ እንተለዎን ኣብ ጥርዚ ናይ ምዕባለ እውን ዘለዋ ሃገራት ተኾና ኩሉ ግዜ ከነስተውዕሎ ዘለና ግን ንሰብ ካብን ናብን ክፈላለ ይኽእል እዩ ወላ ኣብቲ ናይ ዜግነት ደረጃ ክንሪኦ ከለና እውን ክልቲአን ተመሳሳልነት ኣለዎን ቀልጢፈን ዜግነት ዝባ ሃገራት እውን እየን ክንብል ንኽእል ስለዚ ብዙሕ ሰብ ካብ ሆላንድ ንካናዳ ከም ዝኸይድ ወይ ከምኡታት ይሰምዐ እቲ ዕላማ ግን ከም ሲንግል ኮይንካ ምናልባት ንካናዳ ምኻድ ሓጋዝ ክኸውን ይኽእል ዝያዳ ሰብ ንካናዳ ዝወስዶ ድማ ብኡ ገይሩ ብፕሮሰስ ሰብ ከምፅእ ስለ ዝኽእል እቲ ተኽእሎታት ንሰባት ንምስሓብ ዝቐለለ ስለ ዝኾነ ካናዳ ወላ እቲ ደሞዝ ወላ እቲ ምንባር ምስ ኤውሮጳ ተዘይተመጣጠረ ከም ስደተኛታት ግን ብሉፅነት ኣለዋ ካናዳ ክንርኢ ከለና ማለት እዩ በአንጻሩ ሆላንድ እውን ንስድራ ምስሓብ ካብ ኤውሮጳ ዝሓሹ ኮይኖም ይስምዑኒ ብሓፈሻ ግን እቲ ኳሊቲ ናይ ላይፍ ንኩሉ ነጥብታት ኣገናዚብካ ክትሪኦ ከለኻ ሆላንድ ከም ዝበልጥ ርኢና ኣለና ብፍላይ ኣብ ሎንግ ተርም ክትነብር ከለኻ ምስ ስድራ ምስ ደቅኻ ምስ ገለመለኻ ናይ ትምህርቲ ዕድላት ንኣብነት ኣብ ዘይተገልፀ ትምህርቲ ኣብ ኤውሮጳ ብናፃ እዩ ንላዕሊ ደረጃ ክትከይድ ከለኻ ከምዚ ናይ ኣሜሪካን ካናዳን ሰፍ ዘይብል ዕዳ ኣቲኻ ይኮንካን ትምሃር ብናፃ ኢኻ ትምሃር ምክንያቱ ታክስ ላዕሊ ስለ ዝኾነ ነቶም ዝግቦም ትምህርቲ ዕድል ንክረኽቡ ብናፃ ስለ ዝኾነ ካብቲ ታክሲ ዝቁረፅ ስለዚ ኣብ ኤውሮጳ ትምህርትን ዕቤትን ዝበለፀ ዕድል ኣለካ እዚ እንታይ ማለት እዩ እቶም ኣብ ኤውሮጳ ዘለና ክንምሃር ክንክእል ኣለና ኣብ ካናዳ መንፃሩ ኣብ ቢዝነስ ካናዳ ይኹን ከምኡውን ዝላዕለ ደረጃ ብኣሜሪካ ብስረኻ ብምትዕፅፃፍካን እዩ ኣመን ኣብ ዕዳ ከይኣተኻ ናብ ቢዝነስ ድዩ ናብ ኢንቨስትመንት ድዩ ናብ ገለመለ ከምኡ ድማ ስራሓት ብንቅሓት እናኸድካ ክትዓቢ ትኽእል ታክስ ናቶም ታሕቲ ስለ ዝኾነ ንክትዓቢ ፒውር ካፒታሊስቲክ ዝኾነ ወይ ከዓ መንግስቲ ከከም ስሬኻ ዝዓይነቶ ኣብ ሰሜን ኣሜሪካ ኣሎ ኣብ ኤውሮጳ ግን ሲስተም ብዙሕ ካብ ህዝቢ ወሲዱ ናብ ህዝቢ ስለ ዝመልስ ምናልባት ብትምህርቲ ዓቢኻ ገለመለ ነቲ ሲስተም ክትጥቀመሉ እምበር ብስራሕ ጥራይ ምፅኢልካ ስራሕታት ኢኻ ግዳይ ክትከውን ትኽእል ኢኻ እዚኣተን ኣብ ካልእ ፈላሊና እውን ክንሪአን ኢና ናትኩም ሪቶ ናትኩም ሓሳባት ናትኩም ተመክሮ ኣብ ኔዘርላንድ ዘለኹም ከምኡውን ኣብ ካናዳ ዘለኹም ከም ወትሩ ሪቶታት ናትኩም ብፍሉይነት ንኻልእ ሰብ ክሕግዝ ዝኽእል ኣብ ካናዳ ዘሎ ኣብ ዘይተጠቕሰ ወይ ኣብ ሆላንድ ዘሎ ኣብ ዘይተጠቕሰ ኣብ ኮሜንት ፀሓፉ ካልእ ትደልይዎ ሓበሬታ እንተለውን ፀሓፉለይ ከም ወትሩ ናትኩም ሪቶ ናትኩም ሓሳብ ኣገዳሲ እዩ መተባብዒ ቃላትኩም ኣብ ኮሜንት ነዛ ቪድዮ ላይክ ኣብዋ ኣብ ካልእ ስራሕ ብኻልእ ግዜ ብኻልእ ስራሕ ኣብ ሓፂር ግዜ ክሳብ ንራኸብ ድሓንኩን እናበልኩ ክሰናበተኩም እየ ቻው